ሕራይ እምበኣር ሕጂ ድማ ናይ ብዛዕባ ሪጅን ከምኡ እውን ናይ ላንጉጅ ሰቲንግስ ኣበይ ኣቲና ንቕይሮ ዝብል ክንመሃር ኢና። መጀመርታ ኣብ ሰቲንግስ ንኣቱ፣ ስታርት ኢልና ሰቲንግስ ኣለና። ኣብ ሰቲንግስ ክንኣቱ ኢና። ኣብ ሰቲንግስ ምስ ኣተና ኣብዚ እትሪእዋ ዘለኹም ታይም ኤንድ ላንጉጅ ትብል ኣላትና ማለት እዩ። ኣብዚኣ ታይም ኤንድ ላንጉጅ ምስ ኣተና ኣብዚኣ እታ ካልኣይቲ ሪጅን ኤንድ ላንጉጅ ትብል ኣላ፣ ኣብዚኣ ንኣቱ። ሪጅን ኤንድ ላንጉጅ ምስ ኣተና ከምዚ ንሪኦ ዘለና ዊንዶው ክመፀና እዩ ማለት እዩ። ሕጂ እቲ ንጥቀመሉ ኮንተንት ወይ ድማ እቲ ላንጉጅ ኣብዚ ኣቲና ክንቅይሮ ንኽእል ኢና፣ ወይ ድማ እቲ ዘለናዮ ሃገር ከምኡውን ሪጅን ኣብዚ ኣቲና ክንቅይሮ ንኽእል ኢና ማለት እዩ። ሓደ። ካልኣይ ድማ እታ ኢምፖርታንት ዝኾነት ላንጉጅስ ትብል ኣላትና ኣብዚ። እዚ ንጥቀመሉ ዘለና ፋይል ኤክስፕሎረር እና ንጥቀመሉ፣ እዚ ነንብቦ ዘለና ኣብዚ ፔጅ ዘሎስ ኢንግሊሽ እዩ ዘሎ፣ ምክንያቱ እዚ ኢንግሊሽ ስለ ዝበልክዎ ኣነ ማለት እዩ። ክፅዕና ከለኹ እዛ ኦፕሬቲንግ ሲስተም ኣብዚ እንታይ ኢለ ኣለኹ? ኢንግሊሽ ኢለ ስለ ዝመረፅኩ ብኢንግሊሽ ኣምፅኣትለይ ኣላ ማለት እዩ። ካልእ ክፅሕፈሉ ዝኽእል ኢንፑት ሜተድስ ድማ ኣብዚ ከእቱ ይኽእል እየ። ፕሪፈርድ ላንጉጅ ይብለኒ ኣሎ። ሕጂ ተወሳኺ ቋንቋ ከዓ ኣብዚ ከዓ ከእቱ ይኽእል እየ ማለት። ንኣብነት ኣድ ኤ ላንጉጅ ይብል ኣብዚ። ኣድ ኤ ላንጉጅ ምስ በልኩ ንኣብነት ርእይዎ ኣብዚ ኣምሃሪክ ኣለኩም፣ ኣራቢክ ኣለኩም፣ ዝተፈላለየ። ኣነ ትግርኛ ስለ ዝደሊ ዘለኹ ትግርኛ ዝብል ክደሊ እየ ኣብዚ፣ ወይ ድማ ኣብዚ ሰርች ክገብሮ እየ። ኦኬ፣ ትግርኛ ናይ ኤርትራ ኣሎ፣ ትግርኛ ናይ ኢትዮጵያ ኣሎ። ኣነ ትግርኛ ናይ ኤርትራ ክመርፅ እየ። ኣብዚ ኔክስት ክብላ እየ። ብድሕሪኡ ኣብዚ ኢንስታል ክብላ እየ ማለት እዩ። ኢንስታል ምስ በልኳ ኣብዚ ምፅኣትለይ ኣላ ትግርኛ ኤርትራ ዝብል ማለት እዩ። ሕጂ ኣብዚኣ ትሪእዋ ዘለኹም ኣብዛ ታሕቲ ስዊች ባተን ኣላ። ኣብዚኣ ENG ዘላ ኢንግሊሽ ማለት እዩ። ኢንግሊሽ እቲ ዝጥቀመሉ ዘለኹ ኪቦርድ እዩ። ኣብዚ ከዓኒ ትግርኛ እንድሕር ገይረ ከዓኒ ትግርኛ ክኸውን እዩ። ሕጂ ትግርኛ ክፅሕፍ ይኽእል ማለት እዩ። ሕጂ ንኣብነት ከርእየኩም ኖትፓድ ክውልዕ ኣብዚ፣ ኖትፓድ ወሊዐ ኣብዚ ትግርኛ ክፅሕፍ ይኽእል ማለት እዩ። ዮናታን እንድሕር ዳ ፅሒፈ ኣብዚ የርእየኒ ኣሎ። ዮናታን ፅሒፈ ኣለኹ። ሕጂ እዛ ግእዝ IME ምናልባት ጠፊኣ እያ ዘላ፣ ከጥፍኣ እየ ፅቡቅ ገይረ። ብኣ ዝፅሕፍ ዘለኹ ከይመስለኩም። ኣብዚ ትሪእዎ ኣለኹም እቲ ኪቦርድ ናተይ ትግርኛ እዩ ዘሎ። እንድሕር ዳ ነዚ እንድሕር ዳ ኢንግሊሽ እንድሕር ገይረ ከዓኒ ኣብዚ እንታይ ክፅሕፍ እየ ማለት እዩ? ትሪእዎ ኣለኹም ብኢንግሊሽ ፅሕፍ ኣለኹ ማለት እዩ። ሕጂ ካብ ዊንዶውስ 8 ንድሕሪት ዘሎ ናይ ትግርኛ ቋንቋና እውን እትዮሞ ስለ ዘለዉ ሓደ ዓቢ ብልጫ እዩ ማለት እዩ። ግድን ኣይኮነን ከምዚ ተወሳኺ ናይ ግእዝ መፅሓፊ ሶፍትዌራት ገለ ጌርካ ምፅሓፍ ገለሲ ኣየድልየካን እዩ ማለት እዩ። ጥራይ ኣብዚኣ ትኣትዉ። ሕጂ እታ ላንጉጅ ኣብዚኣ ኣድ ምስ ገበርኩማ ኣብዚኣ ትኣትዉ። ብድሕሪኡ ካልእ ክስታይ ጌርኩም ምፅሓፍ ጥራይ። ኣብዚ የምርፀኒ እዩ ዘሎ። ሳብ፣ ስ፣ ትሪኦ ኣለኹም ብትግርኛ እየ ዝፅሕፍ ዘለኹ ማለት እዩ። ሕጂ ከምዚ ጌርኩም ላንጉጅ ሰቲንግስ ከተዕርይዎ ትኽእሉ ኢኹም ማለት እዩ። ኮምፒውተርኩም ሲ ብኢንግሊሽን ብትግርኛ ትጥቀሙላ እንድሕር ደሊኹም ኣብዚ ኣቲኹም ኢኹም እቲ ሰቲንግ ተዕርይዎ። ካልእ ላንጉጅ ንኣብነት ፍሬንች ትጥቀሙ እንድሕር ኮንኩም ከዓ ከምኡ ጌርኩም ትእትዎ፣ ዓረቢክ ትጥቀሙ እንድሕር ኮንኩም ከምኡ ጌርኩም ክትእትዎ ትኽእሉ ኢኹም ማለት እዩ። ቀፂልና ኣብዚ ዴት ኤንድ ታይም ነዕርየሉ ቦታ ኣሎ። ከምኡውን ሪጅን ኢልና እተን ክንሰርሐን ዝፀናሕና ነገራት ኣብዚ እውን ክንሰርሐን ንኽእል ኢና። ንኣብነት ኣብዚ ዴት ኤንድ ታይም እንድሕር ደኣ ኣቲና set the time and date ይብለና ኣሎ። ኣብዚኣ ክሊክ እንድሕር ጌርና ኣብዚ ዴት ኤንድ ታይም ከነዕርዮ ንኽእል ኢና ማለት እዩ። ኣብዚኣ እቲ ዘሎ ዕለት ይነግረና ኣሎ ናይ ዴት፣ ኣብዚ ከዓ ሰዓት ይነግረና ኣሎ። ልክዕ እንድሕር ደኣ ዘይሃልዩ እዚ ኣብዚኣ ቼንጅ ዴት ኤንድ ታይም ኢልኩም ትኣትዉ እሞ ኣብዚኣ ምስ ኣተኹም ሽዑ እታ ዕለት ክንደያ ዘላ ኣብዚኣ ትፀቕጥዋ። ኣብዚ ኣቲኹም ከዓኒ እንድሕር ደኣ ኩሉ ተባላሽኩም ኣሎ ኮይኑ ከምዚኣ ጌርኩም 2021 ፌብሩዋሪ 16 ኢልኩም ኣብዚ ከዓ እታ ሰዓት ከዓኒ ተዕርይዋ ማለት እዩ። ከምዚኣ ጌርኩም ተፀልምዋ መጀመርታ 9 እንድሕር 10 ኣሎ ኮይኑ 10 ትገብርዋ። እሺ፣ ከምዚኣ እናገበርኩም እዚኣ ምስ ወዳእኹም ኣብዛ ታሕቲ ከዓኒ ካላንደር ሰቲንግስ ትብል ኣላ። ኣብዚኣ ቼንጅ ካላንደር ሰቲንግስ እንድሕር ደኣ ኣቲኹም ከዓኒ ሾርት ዴት ከምዚ ኢሉ ክመፅእ፣ ሎንግ ዴት ከዓ ከምዚ ኣብዚ ትመርፅዎ ማለት እዩ። ሕጂ እቲ ሾርት ዴት ትሪኦ ኣለኹም ደይ፣ ሰለስተ ፊደል ከዓ ናይ ማንስ ከምዚኣ ማለት እዩ። ናይ ይር ከዓ ክልተ ቁፅርታት ትብለና ኣሎ ማለት እዩ። ሕጂ ንስኻትኩም ንኣብነት እንድሕር ደኣ ከምዚ ክኸውን ደሊኹሞ ከዓኒ ማንዝ ኣምፂኹም ደይ ኣብ ማእኸል፣ ይር ከዓ ብድሕሪት እንድሕር ደሊኹም ከምዚ ክትገብርዎ ትኽእሉ ኢኹም ማለት እዩ። እዚ ኣፕላይ ኦኬ ክንብላ ኢና። እዚኣ ከዓ ሶሪ፣ ኣብዚኣ ምስ ኣተና ክልተ ነገር እየን ዝኽፈታ ዘለዋ። ካስተማይዝ ፎርማት ዝብል ኣለና፣ እዚ ከዓኒ ሪጅን ዝብል ከዓ ተኸፊቱ ኣሎ ማለት እዩ። ክልተ ነገር ኢና ነዕሪ። ኣብዚ እታ ዴት ነዕሪ ኣለና ማለት እዩ። እዚኣ ምስ ወዳእና ኣብዚ ከዓኒ ናይ ዕለትን ናይ ሰዓትን ከዓ ኣብዚ ነዕሪ ኣለና ማለት እዩ። ፎርማት ዩናይትድ ስቴትስ፣ ሾርት ዴት፣ ሎንግ ዴት፣ እቲ ታይም ናይ ሰዓት ማለት እዩ። ከመይ ዓይነት ፎርማት ሒዙ፣ ኣወር፣ ሚኒት፣ ሰከንድ ኢሉ ድዩ ክመፅእ ወይ ድማ AM PM ኢሉ ድዩ ክመፅእ ትደልይዎ ዘለኹም፣ ዋላ ከመይ ኣብዚ ክትነግርዎ ትኽእሉ ኢኹም። ፈርስት ደይ ኦፍ ዊክ ከዓኒ ማንደይ ድዩ ሳንደይ ኣብዚ ክትገብርዎ ትኽእሉ ኢኹም ማለት እዩ። ካልእ ኣብዚ ኣዲሽናል ሴቲንግስ ከዓ ዝብል ኣለና። ኣብዚ ምስ ኣተኹም ከዓኒ ንኣብነት ዴሲማል ሲምቦል ፖይንት ኢና ንጥቀም። ምናልባት ኣብ በዓል ፍሬንች ገለ፣ በዓል ፈረንሳ ገለ ከዓ ኮማ ስለ ዝጥቀሙ ኣብዚ ኣቲኹም ክትቅይርዎ ትኽእሉ ኢኹም። ኮማ እንድሕር ደኣ ትጥቀሙ ኮንኩም ናይ ዴሲማል ሲምቦል ኮማ ክኸውን ክትገብርዎ ትኽእሉ ኢኹም ማለት እዩ። ንኣብነት ገንዘብ ክትፅሕፉ ከለኹም ሲ ብፍሬንች እንድሕር ኮይኑ ኮማ ጌርካ ኢኻ ትፈላልዮ። መብዛሕትና ንጥቀመሉ ግን ፖይንት ኢና ንጥቀም ማለት እዩ። እዚ ሕጂ ክትቅይርዎ ትኽእሉ ኢኹም። ናምበር ኦፍ ዲጂትስ ኣፍተር ዴሲማል፣ ፖይንት ምስ ገበርኩም ሲ ክንደይ ዲጂት ክመፅእ ትደልዩ ኣብዚ ትፅሕፍዎ ትኽእሉ ኢኹም። ኣብዚ ዝተፈላለየ ናይ ሜዠርመንትስ ኣሎ ማለት እዩ። ሜዠርመንት ሲስተም ትጥቀምሉ፣ ሜትሪክ ሲስተም ድዩ US ሲስተም ኣብዚ ኣሎ። ስታንዳርድ ዲጂትስ ዝብል ኣሎ። እዚ 0 ቱ 9 እዩ። ኩሉ ኣብዚ ከዓ ክንለዋውጦ ንኽእል ኢና ማለት እዩ። ግን ኣብዚ ትገብርዎ ነገር ክትፈልጥዎ ክትክእሉ ኣለኩም። ካልእ ኣብዚ ናይ ካረንሲ ዝብል ኣላትና ምስ ኣተኹም ከዓኒ ካረንሲ ሲምቦል ዶላር ሳይን እያ ዘላ ኣብዚ። ናይ ዩሮ ክትገብርዎ ትኽእሉ ኢኹም። ኣብዚ ክትቅይርዎ ትኽእሉ ኢኹም ማለት እዩ። እቲ ዝኾነ ክትፅሕፉ ከለኹም ናይ ካረንሲ ሲምቦል እንድሕር ደኣ ፀቒጥኩም ሲ ዶላር እያ ትረኣየና ማለት እዩ። ፖዚቲቭ ካረንሲ ሲምቦል ገለ ዝብል ኣሎ። ኔጌቲቭ ካረንሲ ሲምቦል እንድሕር መፂኻ ከምዚ ብፍላይ ኣብ በዓል ኤክሰል ገለ ክትሰርሕ ኣለካ ኣብ ካልኩሌሽን እዚታት ይጠቕመካ እዩ። ካልእ እዚ እቲ ናይ ታይም ዝረኣናዮ እዩ። እዚ ከዓ እቲ ናይ ዴት ዝረኣናዮ እያ ማለት እዩ። ኣፕላይ ኢልኩም ኦኬ ትብሉዋ። እዚ እውን ኣፕላይ ኢልና ኦኬ ክንብላ ኢና ማለት እዩ። ኣብዚ ከዓ ኦኬ ንብላ፣ ኣብዚ ኦኬ ንብላ። ሕጂ እዚ ሰት ዴት ኤንድ ታይም ርኢና ኣለና። ታይም ዞን ከዓ ኣብዚ ክትቅይርዎ ትኽእሉ ኢኹም። ኣብዛ ታሕቲ ዘላ ትሪእዋ ዘለኹም እዛ ታይም ዞን ኣብዚ ንሰዓትና ምስ ኣመዓራረና እቲ ታይም ዞን ድማ ኣብዚ ነዕርዮ ማለት እዩ። GMT ወይ ድማ UTC ፕላስ 3 እየ ዘለኹ ኣነ ኣብዚኣ ገብራ። ናታትኩም ከዓኒ እቲ ዘለኹም ሃገር ካብዚ መሪፅኩም እቲ ዘለኩም ናይ ሰዓት ታይም ዞን ኣብዚ ከተመዓራርይዎ ትኽእሉ ኢኹም ማለት እዩ። ካልእ ኣድ ክሎክስ ፎር ዲፈረንት ታይም ዞን ብለና ኣሎ። ተወሳኺ ሰዓት እንድሕር ደኣ ክትጥቀሙ ደሊኹም ከዓኒ ኣብዚ ኣቲኹም ከዓኒ ሾው ዚስ ክሎክ ክትብሉዋ ትኽእሉ ኢኹም። ንኣብነት ኣነ ናይ መን ደኣ ክንመርፅ ኢና ኣብዚ? ዝኾነ ዋላ ናይ ሶል፣ ሳውዝ ኮርያ እንድሕር ደኣ መሪፀ ኣብዚ ሳውዝ ኮርያ ዋላ ክብለ። ብተወሳኺ ካብዚ ከዓኒ ናይ ናይሮቢ ከዓ ክመርፅ እየ። ኣፕላይ ኦኬ እንድሕር ደኣ ኢለ እያ። ድሕሪኡ ኣብዚ ናይ ሰዓት ምስ ክሊክ ምስ ገበርኩ ትሪእዎ ኣለኹም ሕጂ ኣብዚ ላዕሊ ናይ ሳውዝ ኮርያ ከዓ ሰዓት ክንደይ ከም ዘሎ ሎም መዓልቲ፣ ኣብ ናይሮቢ ከዓ ሰዓት ክንደይ ከም ዘሎ ሎም መዓልቲ የርእየኒ ኣሎ። እዚ ከዓኒ ኣባይ ሰዓት ክንደይ ከም ዘሎ ከዓ የርእየኒ ማለት እዩ። ሕጂ ከምዚ ጌርኩም ንኣብነት ናይቲ ዘለኹም ዓዲ ብዝተምፅኦ ናይ ኤርትራ ድዩ ገለ ከዓ ኣብዚ ከተምፅኦ ትኽእሉ ኢኹም ማለት እዩ። ሕጂ ናይ ኤርትራ ስለ ዘየሎ ብናይ ናይሮቢ ክትከዱ ትኽእሉ ኢኹም። ሕጂ ከምዚ ጌርኩም ከዓ ኣዲሽናል ሰዓት ከተእትዉ ትኽእሉ ኢኹም። እዚ ሪጅን ዝብል ዘሎ ከዓ ርኢናዮ ዝፀናሕና እዩ ማለት እዩ። እዚ ቼንጅ ሎኬሽን ዝብል ኣለና። እቲ ዘለኹሞ ሆም ሎኬሽን ኣነ ዩናይትድ ስቴትስ ገይረ ኣለኹ። ኣብዚ እቲ ዘለኹሞ ክትገብርዎ ትኽእሉ ኢኹም። ዋላ በቲ ዘሎ ክኸይድ ይኽእል እዩ ማለት እዩ። ፀገም የብሉን። እዚ ቼንጅ ታይም ኤንድ ናምበር ፎርማት እዚ ኣቲናዮ ዝፀናሕናዮ እዩ። ኣብዚ ኣቲኻ እቲ ሰዓታትካ፣ እቲ ናምበር ፎርማት ድማ ኣብዚ ኣዲሽናል ሴቲንግስ ኣቲኻ ከዓ ኣብዚ ናይ ካረንሲ ድዩ ናይ ታይም ድዩ ናይ ዴት ኩሉ ክትቅይሮ ከዓ ትኽእል ኢኻ ማለት እዩ። እንድሕር ደኣ ሰዓትኩም ተባላሽዩ ወይ ኣክንዲ ዴሲማል ፖይንት ኮማ እንድሕር ደኣ ትጥቀሙ ኮንኩም፣ ገለ ኩሉ እዚታት ኣብዚ ኣቲኻ ኢኻ ተዕርዮ ማለት እዩ። ሕጂ እዚኣ ከዓ እታ ሪሌትድ ሴቲንግስ እያ ማለት እዩ። እዚ ከምዚ ዝረኣናዮ እዚ ናይ region and language settings ኣዝዩ ብዙሕ ሴቲንግስ እዩ ዘለዎ። ኣብዚ ኣቲኹም ዝኾነ ክተመዓራርይዎ ትደልዩ ነገር ብፍላይ ምስ ሰዓትን ምስ ካንትሪ ወይ ድማ ምስቲ ዘለኹሞ ሪጅን ክትቅይሩ እንድሕር ደኣ ደሊኹም፣ ታይም ዞን ክትቅይሩ እንድሕር ደኣ ደሊኹም፣ ሰዓታት ክትቅይርዎ እንድሕር ደኣ ደሊኹም ወይ ኣዲሽናል ሰዓት ከተምፅኡ እንድሕር ደኣ ደሊኹም፣ ከምኡውን ቋንቋ እቲ ታይፒንግ ኢንፑት ናትኩም ብእንግሊሽ ጥራይ ዘይኮነ ኣረቢክ ክኸውን ይኽእል እዩ፣ ትግርኛ ክትፅሕፉ ትኽእሉ ኢኹም። ዝተፈላለየ ቋንቋ ምስ ትፅሕፉ ኣብዚ እናኣተኹም ከዓ ትጥቀሙሉ ኣዝዩ ኣገዳሲ ክትፈልጥዎ ዘለኩም ሴቲንግ እዩ ማለት እዩ።